أبكندانا أنتي كوينو بجا كوينو أبكندانا مويتو نحنا خنموتو زقبأنا مويتو وقوي تحواتي تعوم ما أزا شتاقيرو نفسو هيوتو نأبو انتي كم زقبره كم زقربه قال أملاقي نقرنا بوينا قادحينا أبوينا كنت أوع منفس ولدنا تكركب زقبرنا ودى أملاق سمو يبارخ بارخوسك مرقم يزوسدك حمام يزوسدك كاب تعوت كاب علم كاب بلشونا كاب رخصت نعاقا نهيا أملاق كملخ نوبوخو ملخ زقبر كانو قويتا تبارخ نمسكنا كالنا قويتا تبارخ رأيو ولد أملاق كنبهال أبو كميزبله فقري أفكارنا تبايل تصحيف الله أقاب زغونا فقري unconditional زغونا فقري تسألا تغلنا عمس تغلنا بدل تغلنا أبو إلنا كنت أوع زقبرنا حق أملاك كنقبر عقمي أبزين برنا جيزي كابي كم زمت أنا نبي كم نخيد أبزين فلت الله جيزي نتعوتات نخالوت أمالختي نسجد نعتن من لغزنا برنا أملاكنا علم كعرق أقول لصاب كريستوس نبريب لنا حواتي أب كريستوس نبريب لنا بدلنا محرت جيرو لنا بكريستوس جيرو مرقمنا حمامنا موتنا كله أب كريستوس كم تعانو قال أملاك ينقرنا قال عرقي أب أفنا زقمت أقويتها سمو يبارخ ولد أملاك يقوم حواتي تيونيفرس دوز زفتر ماجستي عابز غانا أملاك نقص نقستات أبو خنبلو زقبرنا كريستوس سمو يبارخ حواتي يسو تزي موت نير عاي متعارقنا المس أبو سلام عاي مقبرنان عرقي عاي مقبرنان بوي كوين اللامو تبارخ قويتا عدانا سلزغفل كان مسجنا كالنا أبو قدوسي خمسخات نبارخ كالنا قدوسي خاص كبلو أملاخنا قدوسي توم 24 شماغلتات كلاتهم أبتو زفان توم 4 انسسا قدوس نابلو زملخو اغزيابير قدوس دخونه آلاف جيزي أشح جيزي أشح زملخو قدوس كل مدر بخبرها ملي الله قدوس يخاسخا እግዚአብሔር አምላኬ ንእግዚአብሔር አበሪቅ ቦታሪዮ ዘፈራት ልብስነት መቅደስ መሊዎ ስራፊኤል ቅዱስ እንዳበሉ ዘምልኹኻ ኩላ ምድር በኽብርኻ መሊኣ ዘላ ቅዱስ ወደ አምላኽ ቅዱስ ጎይታ ነመስግነካ ኣለና ቅዱስ ይኻስኻ አልፋ ኦሜጋ ቅዱስ ድኾንካ አቦ ነመስግነካ ኣለና ቅዱስ አሜን ሃሌሉያ ሃያል ቅዱስ ዝኾንካ እግዚአብሔር አምላኬ ቅዱስ ዝኾንካ አቦ ነመስግነካ ኣለና كما خازبله جبار تأمرات يلن بقدسنا كما خازبله يلن ما نمسكنا كلنا قدوس أملاك خازل خنا ما نمسكنا كلنا عمسات تتسأل حتى تتسأل أبسات تتسأل كله تتسأل أبو نمسكنا كلنا قدوس يخمو تبارك Eka papa yelasto yekianta yelasto la yelasto yekiapanta yekiasta ቅዱስ እግዚአብሔር ኩላ ምድር በክብር ካመለ ያላ ቅዱስ ይኻስኻ መላእክቲ 24 ሰዓት ቅዱስ እንዳበሉ ዘምልኹኻ ጻድቅ ስለዝኾንካ ነመስግነካ ኣለና ስለ ቅድስናኻ ንባርከካ ኣለና እግዚአብሔር አምላክና ኤካላላላስቶ የኪያፓ ኤካላላላ የላስቶ የኪያንታዬ ኤላፖ የላላላላስቶ የኪያንታ ቅዱስ አምላክ ነመስግነካ ኣለና አምላክ ይባርከካ ኣለና ማዓልትናስኻ ግዛዮ መንፈስካ ይግዛእ መንፈስካ ማእከልና ይመላለስ ትናብ ጽድቅና በሐቅ ዝመርሕ መንፈስካ ማእከልና ይኹን ኦምሮና ባርኽ ኦምሮና ክፈት ልብና ይከፈት እግዚአብሔር አምላኬ ክብደት ገብር ዝወጽ ዘበለ ናይ ጻልማት አሰራርሓ ይበተን ተንስ ጸላእትኻ ይበተኑ ሕልቅነት ስልጣናት መናፍስት እከይ ንብትኖም ኣለና በኢየሱስ ስም አየራት ዘኽብር ዘበለ ሐሳባት ዝሕዘበለ ናይ ጻልማት አሰራርሓ ማይ ከም ዝብተን ይበተን كم تنداوي ጸላእቱ ዝበተን ካሉ ተንስ ማይ ከም ዝብተኑ ይበተኑ በኢየሱስ ስም
معلتنا سخات لسلت جزء أنا مسكنا كلنا بكريستوس يسوع آمين. كما يكأنهم نقع بالسلام دحنا بيت جابر مزاهم جابر كل جزء سناي سلازخنا إنا به وزلنا فقرو زي ودع محرته زي ودع أبولنا أملاح مسكن كابتي دوزة بلنا هاون كتسلينا معرف حدا إنا رينا معرف حدا معرف كلتن مسرعنا 4 5 معرف شد شعو بقيرنا خرينا شوعت شومونت شعت 10 حدقن تحسابات رأينا حلف كنبل مغنياتو رأي يوحنس دانيال تجميرنا نخنديك خيد خيليو نعمتات خيد زغل متحافي أبتي وسان زخونا حساب لا تذكرنا أنت خنجبرينا كنريوينا سازي أبزينا تطوع بيلناو نابتن محبرات قويتا يسوع كريستوس نيوان سابات موس مستقلت قالون تايلو نابتن محبرات صحافي له سازنة المحبرات أمنتاي كم زلوا زفلت مني نيرو قويتا نيرو يصعبوا دين نيرن أب حتيات دين نيرن بتصدقين زمان على سانيرن زفلت يعين تهلال تازغنا قويتا سلزغنا نيوهان استخبروا له كله قلت قال له كله ينانريو أبدأ قاعر ما يستقبل لنا من قدنا أنتي نكبر نتعذب نمر نمو نبي زيابير عملنا أنتي نكبر نملس دوغا إرمياس كنا هنريو خلنا إرمياس نت دوباو منجستي كباب 4 عمت كملوا سنتاي قبرهم كلنا نري كلمونهم كلنا توم نجستات دم يسونيرهم رخصت نيرو كهنات قبولو ميدوم دمص أملاخ زي سمعلو نجستات قال إغزابير بعل يواقيم زبالو قال أملاخ تلاعيخهم نقال أملاخ انتاي زقبرو زنبر نجستات يوم زنددو زكاتلو أزيوم دفارات نجستات يوم نيرو مابتجزيتي إرمياس 4 عمت تملسو ناب إغزابير نوع تعوتاتكم دربيو نابل خزارب كله نعي نفلفال ماي حديقهم حصبتات جيروم يلو كمعد كله 4 عمت حزب إسرائيل حزب يهودا نمن يسمعون إرمياس أيسمعون اتزبلوز نبر مكراخ أنا بتمدر خمس كله إنانريو سأز عبدكوا إرمياس انتقبل كله إنانريو إرمياس من قدنا أنتي نقبر نتعذب نمرمرم وناب إغزابير تاي نقبر نملس أملاح كل جزء انت خنقبر يزرينا زدلنا نخالق سب إدنا كنوات أوت بزعبا خالق نخالق كنفرد أيكون زدلنا إغزابير أملاح زدلنا كل جزء لبنا خنري رأسنا كنمرمر هيوتنا كنري أمات يسمع رف شو عتا تايلنا له انت فريدنا فردنا مخانو نجيرنا له يجا أكايدا زي كون قال أملاحوي تمرترينا سوق نبل مالت أيكون انزل سمعت حساب جن عبر رأسنا كنمرمر رأسنا كنفتش رأسنا كنفرد جن أملاح كل جزء زدلنا باولوس نسب كورنثوس تايلوم عبر رأسنا تنفرد نيرنا أي متوقعنا نيرنا قبلهم كلنا نريوس لذا أبكى على كورنثوس 10 حمشتون بأمنة تعاليهم رؤوسهم تايجبروا فتشنو رؤوسهم من تايجبروا مرمروا رأس خاتشك مجبار كما يزال الله عنه هوتي أملاخ أكيدا يحقو سلو اللودي نخال سب كرنا مسحب قدس أين جرناني رأسنا خر أنت جميرنا زيابير أملاخ كزاربنا خجمري كاتعنا خجمري برأسنا كنجمري زدلنا زيابير ويس يسوع كريستوس أباخاتكم كم زلوا دبرؤسكم تايت قبرونيهم أيتفلتونيهم إذن تزاي كوينوس مختها زي تصنعوا يخم ينسب قرنطوس تح قبرهم كله كنقرهم كله ينادى أبت قدام يدبدابي أبت معرف 10 حدا أب رأسكم أنت تفرضوا عم تخونونكم النيركم يلوم أبزون رأسكم أنت تمرمروا ما حشكم ثم حبر هم تقولاتنا نفولت أب 4 تمقيلهم لأن نحن تفعل اليوم برخصات نيرو منزر نيرو أبت محبر زي نبرة حتيات أي نبرة سلزي أو باولوس كزاربهم كلهم تعيز بزلوا رأسكم تشجبوروا رأسكم فتشوا كم كريستيانات كنقبروا زلنا حدا نجاري نسخة كل جزء جزء رأسنا كنمرمري زدلنا إغزابير أملاخ زحقوس كنمبركه كلنا حدا جزء كواي جميلكم كل سب سمعه كله قنع كله بيت أملاخ زحلي كله إغزابير كم خويني يزقرب إذا جرزين كان عريو لنا تنبركي خنا كل جزء برأسنا خنجمر إغزابير نعنا خفتشنا نعنا تشك جبرنا كبكايدنا كمل سنة كم أنت جيرنا إغزابير أملاك كتعنا زغل نبكال كنوات أو تجميرنا أيكن فوسنينا أيكن تعنينا ساز إغزابير أملاك كل جزء رأسنا كن مرمريز دلنا كم كريستيانات ونسينا كن قبره زلنا سور حتيات هلو ندهون باولوس نسب كورنثوس
أبت قدامي قرنطس أبت قراي قرنطس معرف 4 تايلوم سور نجار حديقنا يلو كم أبت ما توستزاربنا له قويتا يسوع كريستوس يعينتو هال تايو نقول نجار تاي قبروي يريي قويتا زيري أو نجار يلن أبقدمو جهز باللاينا خاب قويتا حب أزغل فطر ولا حد يلن سلاز السور حاتيات حد جزء نعم لكن ده دفرنا يخن كيد كلنا كاب سباتي نخن حب أن فتن أريد نجزابير تدفيرنا مسمرنا تسحيتنا كاب سباتي نخن حب أن حسب كل جزء قلنا تاين لكن كن حسب علينا سور حاتيات أملاك زي فتوى كايدا على الندو يهلو الندو يخون فتشن منفس أملاك مسمت نبغى مسوردة مستنكفكا بزعبها لا يكون ننزر إيكا قبلك أسمع راف حمشته ملو ليتي عسى كجو فيلم مسفتونس مرببكم زرقوا مسبلو نقالك أمين نانتين قبر لنا يلو بيتروس أمينو مزرقها مسقففو بيتروس تزارب واحد نجار نسي أنا حتى كابين تاي قبر رحاب ضمورنا بجابير كتقرب كلها ناي قال اسب نجار يكون ننزريكا نعاخ أي زفت شكا نعاخ أي تشيكس قبركا نعاخ أي عتملس دبلكا هذا حد جزء قنع مثلنا نكيد كلنا خلنا نبر كلنا قلت خندل لقولنا عن إجابير أملاك صادق سلزخانة صادق فراد سلزخانة أتتذكر لنا زخانة من النت كان عخان تح قبر كاجمر كرئي كاجمر زعينة كايدا خالك كان تاي قبر بلكا تملس يبلكا زحتوزي نفسه كفنا ننول كنا خن حطو زلنا حطوي نجابير يفلت أني في قرآن الله خده فتوى الله خده تنا أملاك زفلت حزب تح قبر يلولو كبرتعن حيلن كبرتعن كم زخانة أبداني المعرف عسرت حدا نجيرنا له نعم لا غز فلت حزب تاي خوني كبرت عيو أبو هوسي كنا خنريو خلنا 4 حزب يسعن فلت تاي قبرالو يتأفع له فلت سلزا أبخا خان كيد كونكا أنا أبيكا نحجي سلزر الساعة دقها خان تاخ قبرومي كرس صعميلو نعم لا كن فلتو كن صعبه كن لوت بفلتت أملاك ندعبنا خن كيد بمحدث حسابنا ندات لوت نخن كيد زي أبير نفسه وكفنا يدلينا نفكر لنا دينا يلنا انك أتشك نقبر والثاني نتا محبر إفسون انتايلوا قدام أي فقر انتاي غير كلخي حديك كلخي نعايزنا براكم فقر انتاي كوين له كأنيسوا له قديلكم علىكم كريكم كله قديلكم علىكم تزنا عايزنا براكم فقري قويا نافقات وريدوا له سلازنا انتاي قبروا تملسوا تنسعوا ذكري الولاو تنسحي الولو نتيجة قبرز نبرك قبر تمليس كان تاي قبروا ندابل أو نسب إفسون كزاربهم كله إنا النوريا بزنا جرز خيوس خالو خدو يورد ديزولو هو يسوس خيزولو رسنا تشكن قبر والثاني أب عبيت كامبانيات رسوم إيفاليت تزيجيرهم الكامباني خعبي كلني أب جوزه هيوتنا ورسنا تشك تزيجيرنا هيوتنا أنتي كون خاليو تطبق علينا ندام مثلنا ندام قلنا ندام وردنا نكيد نخلينا إلا زخلو نرسنا أنت خنقبر علينا كنحتت علينا كنحتت علينا تنبركيخنا فتشني تشق برني من قد يرأى أكايد يرأى سخازيت فتوه هو تعلن ديو نا أملاك محتات أملاك قدوس لزغنا أتتخكلن يا زغنا من النت كخريك كجمري عند حرن رأس خامر أي قديفك نخالق كثر تفتين كاجن actually كابز جدده نبز جدده أخذ كي تجمر سلازي بس نجارات زر سنان تخن قبر لنا كن حتى تعلنا سلستر محبرات زينين أبعت موسكوينين تايز قبر زلو زت صحف زلو نبزن شوعات محبرات أب زمنو ببزح نجارات زر محبرات زين تاي كوينين تترجمنين إفيسون كاب سلسان كسع ميتي زنبرت محبر كم توكل أو أبوزح مصحفتي أبوزح ناي تاريخ ممهران ناي مصحف قدس ممهران تاي قبروا ميقلتوا انتاي لهم قلتوا حواريات بيت كريستيان كاب سلسان كسع ميتي توم نقويتها زرعيو ومجمرة حواريات انتاي كم زقبور أقل جيلهم كاب زمدري كم زحلفوا سيميرنا كاب ميتي كسع سلسة ميتن 10 تغلتن دحر الداتا كورسوس أب سدز زنبرت قداميتي بيت كريستيان نخباب كل التميتن 7 5 عام زخون إذا بيت كريستيان زي أم انتاي نيرا أب سدت نيرا actually أب زعمت زي كرينا خبابي 5 مليون زخونو قدسانيم سماعت كوينو 5 مليون أبزي نايكل تميتن 7 5 عامت جاب سلازن تياسا تاب سدز نبرت بيت كريستيان بإرغاموس كاب سلستميتن 10 تلتن 5 9 كاب بنتكوست كسب مع كلاي زمن ناي روم منجست زنبرت أبز جزيزي كونستانتين مسمتة منجست رومن بيت كريستيان انتاي كم زغنا كم استحاوسا ليو ذا سكند زبال بوب نبيت كريستيان مس منجست انتاي كم زغبرا كم زحاوسا منجست بيت كريستيان جن
በበይነን ከም ዝኾነ ኣይ መጽሓፍ ቅዱስ ዝነግረና ቲያትራ ካብ 590 ክሳዕ 1517 ኣብዚ ልዕሊ 50,000 ዝኾኑ ሰባት ኣብ ዕንጨይቲ ብዝተፈላለየ ነገር እንታይ ኮይኖም እዮም ብካቶሊክ ቶርች ኮይኖም እዮም ተቐቲሎም እዮም ሰማዕት ኮይኖም ሓሊፎም እዮም መጽሓፍ ቅዱስ ክትርጉሙ ከምብቡ ወይ እውን መጽሓፍ ቅዱስ ሒዞም ዝተረኸቡ ምድሓን ብክርስቶስ ይዝበሉ እንታይ ከም ዝኾኑ ከም ዝተሳደዱ ይነግረና ስለዚ ኣብዚ እንታይ ንብሎ እቲ ዳርክ ኤጅ እቲ ናይ ጸልማት ዘመን ንብሎ ቤተ ክርስቲያን ንሽሕ ዓመት መከራ ዝሓለፈትሉ መከራ ዘይኮነ ብጸልማት ወላ ሓንቲ ነገር ዘይተረኣየሉ ዘመን ካብ ማእከላይ ዘመን ክሳዕ ተሃድሶ ናይ ሮም ካቶሊካዊት ቤተ ክርስቲያን ቲያትራዊ ክል ሳርዴስ ካብ 1517 ክሳዕ 1750 ናይ ተሃድሶ ወይ ከዓ ተሃድሶ ቤተ ክርስቲያን እዛ ቤተ ክርስቲያን እዚኣ ብምንታይ ኣትፍለጥ ብናይ ተሃድሶ መነመን ኣሎ ብዚ ማርቲን ሉተር ኣሎ ዝዊሊንግ ኣሎ ኩላቶም ቶም ሪፎርመርስ ንብሎም ንቤተ ክርስቲያን ካብ ጸልማት ጎይታ ቦም ተጠቂሙ ናብ ምድሓን ናብ ብዙሓት ሰባት ናብ ምምላስ ገይሩ እንታይ ቦም እንታይ ከም ዝገበረ ከም ዝተጠቀመ ኢና ንሪኦ ኣብዚ ናይ ሳርዴስ ዝውክለሉ ናይ ቤተ ክርስቲያን ፊላደልፊያ ካብ 1715 ክሳዕ 1905 ሚስዮናዊት ቤተ ክርስቲያን ንብላ ኣብዚ ግዜ እዚኦም ቅዱሳን ካብ በዓል ኤውሮጳ ካብ በዓል ኣሜሪካ ናብ ኩሉ ዓለም እንታይ ዘምፁ ወንጌል ዘእተው ሽዑይና ንኩላቶም በዓል ቻርልስ ዌስሊ በዓል ሳልቬሽን ኣርሚ ገለ ዝበሃሉ ኩላቶም ኣብ ናይ ታሪክ ቤተ ክርስቲያን ከይና እንተርኢናዮም ኣብ ዘመን እዚኦም ንባዕሎም ናብ ኣፍሪቃ መፅኦም ወንጌል ተዛሪቦም በዓል ዊልያም ዝበሃሉ ናብ ህንዲ ከይዶም ወንጌል ዘብፅሑ ኩላቶም በዓል ጆርጅ ዋይትፊልድ ዝበሃሉ ካብ በዓል ኤውሮጳ ካብ ዓዲ እንግሊዝ ናብ በዓል ኣሜሪካ ከይዶም ወንጌል ዘብፅሑሉ ግዜ እዩ ፊላደልፊያ እታ ሚስዮናዊት ቤተ ክርስቲያን ተባሂላ ትትርጎም ሎዶቅያ ዛ ሕጂ ክሳዕ ጎይታ ኢየሱስ ክርስቶስ ዝመጽእ ኣይውዑይ ኣይዝሑል እንተኾንካ እንታይ ክብለካ ኢሉ ኣሎ ጡፍ ክብለካ ይኽብለኩም ኢልዎም ኣሎ ሃብታም ትብል ኣለኒ ትብል ግን ነዳይ ዕሩቕ ምዃኑ ነታ ማሕበር እንታይ ከም ዝገበራ ከም ዝተዛረባ ኣብቲ ምዕራፍ 3 ይነግረና ስለዚ ኣብ ዘመኑ ነዚ እንታይ ከም ዝገብራ እተን ማሕበራት ከም ዝውክላ ይነግረና ኤፌሶን ናይ መጀመርያ ፍቕራ እንታይ ዝገበረት ማሕበርያ ዝሓደገት ንናይ ኒቆላውያን ትምህርቲ እንታይ ዝገበሩ እዮም ዝተጋፈጡ እዮም ዝተቃወሙ እዮም ነቶም ሐዋርያት ሪኦሞም ሓሰውቱ ምዃኖም ምስ ረኣይዎም ካብ ቤተ ኣምላኽ እንታይ ከም ዝገበርዎም ከም ዘርሓቅዎም እዩ ኣብቲ ምዕራፍ 2 ዝነግረና ግን እንታይ ገይሮም ናይ መጀመርያ ፍቕሮም ሓዲጎም ጳውሎስ ክጽሕፈሎም ከሎ ንኣምላኽ ዝነበሮም ፍቕሪ ብርቱዕ ሓያል ከም ዝነበረ ቅድሚ 35 ዓመት ገሊጽዎም ኣሎ ድሕሪ 35 ዓመት ግን ፍቕሮም እንታይ ኮይኑሎ ቀኒሱሎ ስለዚ ኤፌሶን ናይ መጀመርያ ፍቕራ ዝሓደገት ማሕበር ሲሜርና እተሰደት ብስደት ዝሓለፈት ማሕበር ጴርጋሞስ እምንቲ ማሕበር ክትከውን ከላ ነቶም ናይ ሓሶት መምሃራን ዘይቃወሙን ዘይትግስጽን ዝነበረት ማሕበርያ ናይ በልዓም ትምህርቲ ዝሓዙ ሰባት ነይሮም ኣብቲ ማሕበር ከምቲ በልዓም ንእስራኤላውያን ናብ ርክሰት ኦፍ ኮርስ ንባላቅ ምክሪ ሂቦ እስራኤላውያን ብሓደ መዓልቲ 24000 ዝሞቱ ኣብ ሽጢም ዝበሃል ቦታ ንኸምኡ ዓይነት ትምህርቲ ሸለል እትብል ዝነበረት ዘይትግስጽ ዝነበረት ማሕበርያ ጽቡቕ ነገር ነይርዋ ኣብ ገለ ኤርያ ደው ኢላ ግን ናይ ሓሶት መምሃራን ከዓ ዘይትቃወም ንናይ ኒቆላውያን ትምህርቲ ከዓ ጌጋ እዩ ዘይትብል ማሕበርያ ነይራ ቲያትራ ኣብ ኢድ ናይ ሓሶት ነቢያት እንታይ ዝገበረት ዝወደቐት ጀዘቤል እታ ኢዛቤል ትበሃል እንታይ ትገብር ከም ዝነበረት ነቶም ኣገልገልቲ ተመንዝሮም ከም ዝነበረት ረቂቕ ዝኾነ ትምህርቲ ስሕተቱ ነቶም ኣገልገልቲ ነቶም ምእመን እንታይ ከም ትገብር ከም ዝነበረት ትምህር ከም ዝነበረት ኣብ ናይ ሓሶት ነቢያት ኢድ ዝወደቐት ማሕበርያ ነይራ ሳርዴስ መንፈሳዊ ሞት ዘንጸላልዋ ዝነበረ ማሕበር ኦሬዲ ኣለናዮም ዝብሉ ግን እንታይ ኮይኖም ኣለዉ ሞይቶም ኣለዉ ልክዕ ከምቲ ሲምሶም ጸጉሩ ምስ ተቆረጸ ከም ቀደሙ መሲልዎ ፍንሕንሕ ኢሉ ክትስእ ምስ ደለየ ሓይሉ ዝተወስተ ባዶ ዝኾነ እታ ማሕበር እውን ከምኡ እያ ነይራ መንፈሳዊ ሞት ዘንጸላልዋ ዝነበረት ማሕበርያ ፊላደልፊያ እምንቲ ጎይታ ኣብ መስቀል ዝገበሮ ምድሓን ትምስክር ዝነበረት ማሕበርያ ጎይታ ኢየሱስ ክርስቶስ ንስሜርና ንፊላደልፊያን ወላ ሓደ ነገር ኣይነቐፈንን ናተን ጽቡቕ ነገር ጥራይ ነተን ማሕበራት እንታይ ገይሩ ተዛሪብዎን ንኢድዎን ሎዶቅያ ከምቲ ዝበልናዮ ክሳዕ ናይ መወዳእታ ዘመን ናይ ትሪቡሌሽን ክሳዕ ጎይታ ዝምለስ ተባሂለን ተን ማሕበራት እንታይ ኮና ብዝተፈላለየ ነገር ይትርጎማ ስለዚ ነተን ማሕበራት ነተን 7 ማሕበራት ክንርአን ኢና ኦኬ ክጽሕፈለን ከሎ ጎይታ ጽሓፎ ዝሃቦ ኣርእስቲ እንታይ መጀመርያ ናይ ማሕበር ስም ኢና ንርኢ ናብ ኤፌሶን ማሕበር እንታይ ግበር ጽሓፍ ኣብ ኢዱ ከዋክብቲ ሒዙሎ እንደገና በት ኣብቲ ቀንደል ዝመላለስ ዘሎ ኢሉ መእተው ይጅምር መጀመርያ ክጅምር ከሎ ነታ ናይ ማሕበር ስም ይጽውዕ ጎይታ ክጽሕፍ ከሎ ክዛረቦ ከሎ ዮሐንስ ናይ ጎይታ መግለጺ ክዛረብ ከሎ ኣብ ኢዱ እንታይ ከም ዝሓዘ ከዋክብቲ ከም ዝሓዘ ኣብቲ ቀንደል ከዓ ይመላለስ ከም ዘሎ ንሰብ ኤፌሶን
ኣብቲ መእተዊ ከም ዝተዛረቦም መሊሱ ነታ ማሕበር እንታይ ክገብራ ከሎ ንኤፌሶን ክንእዳ ከሎ መጀመርያ ብምንታይ እዩ ዝጅምር ነይሩ ብናእዳ እዩ ዝጅምር ነይሩ ንኒቀላውያን ነቶም ሓሰውቲ ነቢያት ተቃዊምኩሞም ጠጠው ኢልኩም ኢሉ እንታይ ክገብሮም ከሎ ክንእዶም ከሎ ኢና ንርኢ ድሓር ከዓ ክግስጾም ከሎ ቀዳማይ ፍቅርኩም እንታይ ጌርኩም ኣለኹም ሓዲግኩም ኣለኹም ድሓር መሊሱ ነታ ማሕበር ከዓ እንታይ ክባ ከሎ ምኽሪ ክህባ ከሎ ስለዚ እንታይ ኢልዎም ትገብርዎ ዝነበርኩም ግብሪ ተመሊስኩም ግበርዎ ኢሎም ኣሎ እንተዘይ ጌርኩሞ ግን ቀንዴልኩም እንታይ ክገብሩ ከዝብሎ ኢሉ ኣይፀንሑን ኤፌሶን ድሕሪ 5 ዓመት ድሕሪ 500 ዓመት ድሕሪ ጎይታ ዮሐንስ ደብዳቤ ምስ ለኣኸሎም እታ ማሕበር እንታይ ከም ዝኾነት ዑና ከም ዝኾነት ኣብ ታሪክ ከይና ኣብ ኤፌሶን ቸክ ክንገብሮ ከለና እቲ ቦታታት ከይና ክንሪኦ ከለና ኣእማን ጥራይ ተሪፉ እቲ ቤተ መቅደስ ከይተረፈ እቲ ከተማ ከይተረፈ እንታይ ኮይኑ ኣሎ ዓኒ ኣሎ ስለዚ እንታይ ክገብሩ ኢሉ ኣሎ ከዝብሎ ኢሎም ኣሎ ይመኽሮም ኣሎ ተመለሱ ተነስሑ ናብታ መጀመርያ ዝነበረት ፍቅርኩም ምፁ እንዳበለ ምኽሪ ክቦም ከሎ ኢና ንሪኦ መጠንቀቕታ ክቦም ከሎ ኢና ንሪኦ ኣብ መወዳእታ እንታይ ኢልዎም ኣሎ ነቲ ዝስዕር ኢሉ ከዓ ክገልፅ ከሎ ኢና በዚ ደረጃታት እዚ በዚ 7 ነጥብታት እዩ እንታይ ዝገብር ነይሩ ጎይታ ንዮሃንስ ነተን ማሕበራት ክፅሕፈለን ዝገልፀሎ ነይሩ ስለዚ ናብ ማሕበር ኤፌሶን ቃል ኣምላኽ ከነውፅኢና እንዳረኣናይ ክንከይድና ኣብቲ መእተዊ ከምቲ ዝረኣናይ ካብ 33 ክሳብ 10 ትውክል ማሕበርያ ከተማ ኤፌሶን ኣብ ግብረ ሐዋርያት ምዕራፍ 19 ጳውሎስ ከይድና ክንሪኦ ከለና ጳውሎስ እዩ ኣክቹዋሊ ብዙሓት ነዛ ማሕበር ጵርስቂላን ኣኪላን እዮም መስሪቶም ኣይበሃል ድሓር ጳውሎስ መፅዩ እግዚአብሔር ኣምላኽ ብኢድ ጳውሎስ ኣብቲ ግብረ ሐዋርያት ምዕራፍ 19 ብኢድ ጳውሎስ ብዙሕ ዝዓይነቱ ትእምርትን ተኣምራትን ከም ዝገበረ ብዙሓት ሰባት ከም ዝደሓኑ ብዙሓት ጠንቆልቲ ነቲ መፅሓፎም እንታይ ከም ዝገበርዎ ከም ዘንደድዎ ኣብቲ ቦታ ዓቢ ሪቫይቫል ከም ዝኾነ መብዛሕትኡ ግዜ እንታይ ተባሂላ እትግለጽ ኤፌሶን ኣደ ናይተን ኣብቲ ከባቢ ዝነበራ ተባሂላ እትግለጽ ነይራ ብዙሓት ሰባት እዮም ኣብኡ ምድሓን ረኺቦም ፋሕ ምስ በሉ ነተን ማሕበራት እንታይ ገይሮመን መስሪቶመን ይበሃል ስለዚ ብኢድ ጳውሎስ እግዚአብሔር ኣምላኽ ዓበይቲ ትእምርትን ተኣምራትን ገይሩ ንሰለስተ ዓመት ፀኒሑ ዋው ዝነውሐ ቦታ ዝፀናሓሉ ኣብ ኤፌሶን እዩ ስለዚ ኣብ ግብረ ሐዋርያት ከይና ኣብቲ ምዕራፍ ንሪኦ ኢና ስለዚ ካብ ምንታይ ከይዱ ካብ ቂሳርያ ናብ አንጾኪያ ብድሕሩ ናብ ኤፌሶን ኣብኡ 3 ዓመትን ፈርኣን ገይሩ እቶም ጠንቆልቲ ነቲ መፅሓፍ ኣብኡ ጳውሎስ ብዙሕ ትእምርትን ተኣምራትን ክገብር ምስ ረኣይዎ ናብ ጎይታ ምስ መፁ ነቲ መፅሓፍቶም መሰቃፀልዎ እቲ መፅሓፍ ብዋጋ በዚ ሕጂ ክትመን ከሎ ካብ 1.6 ሚልዮን ይበፅሕ ነይሩ እታ ከተማ ካብ 200,000 ክሳብ 500,000 ዝኾኑ ህዝቢ ተቐማጦ ነይሮማ ኣርጢመስ ትበሃል ካብ ናይ ኣቴንስ ቤተ መቅደስ በ4 እፅፊ ተዓቢ መቅደስ ከዓ ኣብ ኤፌሶን እንታይ ከም ዝነበረት ክወልዳ እንታይ ኢለን ኣምና ነይረን ተናዴታት ሓይሊ ትህበና ሰብኡትን ኣንስትን ኣብኡ ከይዶም እዮም 18 ዓመት ምስ መሉ ምስተን ኣመናዝር እንታይ ዝገብሩ ነይሮም ዝድቅሱ ምስቲ መንፈሳዊ ዓለም ከዓ ኮኔክትድ ዝኾኑ ከምኡ ኢሎም እዮም ዝኣምኑ ነይሮም ይራኸቡ ነይሮም ስለዚ ኣብቲ ቦታ ብዙሕ ርክሰት ዝነበሮ ብዙሕ ኣምልኾ ጣዖት ዝነበሮ ምድሪ እዩ ካህናት ኣወዳትን ኣዋልድን ኣመናዝር ነይሮም ማዕፆ ከፊቶም ሌጋሊ ሰባት መፂኦም እንታይ ይገብሩ ነይሮም ምስቶም ደቂ ኣንስትዮን ምስቶም ደቂ ተባዕትዮን ሌጋሊ ይምንዝሩ ነይሮም ኣብቲ ከተማ ማለት እዩ ስለዚ ኣወዳትን ኣዋልድን ዘገልግሉ ከም ዝነበሩ ጢሞቴዎስ ቀዳማይ ፓስተር ናይታ ማሕበር ከም ዝኾነ ጳውሎስ ካብ 62 ተፈቲሑ ምስ ወፀ ብኡ ገይሩ ኣብ ቀረጥስ ንቲቶስ ገዲፍዎ ብድሕሩ ናብ ምንታይ ክኸይድ ከሎ ናብ ኤፌሶን ከዓ ንጢሞቴዎስ ክገድፎ ከሎ ኢና ንሪኦ ድሕሪ እቲ ካልኣይ ምእሳሩ ስለዚ ዮሃንስ ዝፅሕፈሎም ዘሎ ሕጂ መዓስ እዩ ድሕሪ ጳውሎስ ድሕሪ 38 ዓመት ይፅሕፈሎም ዘሎ ጎይታ ብዛዕባ ርእሱ ዝሃቦ መግለፂ ኣብኡ ከይና ክንሪኦ ከለና ናብ መልኣኽ ማሕበር ኤፌሶን እንታይ ግበር ፀሓፍ እቲ ኣብ የማና ኢዱ 7 ከዋክብቲ ዝሓዘ ኣብ ማእከልተን 7 ከዋክብቲ ቀንዴል ወርቂ እውን ዝመላለስ እንታይ ይብላ ኣሎ ከምዚ ይብላ ኣሎ ነታ ማሕበር ብምንታይ ተገሊፅላ ከዋክብቲ ብኢዱ ከም ዝሓዘ እንደገና ካብቲ ቀንዴል ማእከል ይመላለስ ከም ዘሎ ኣብቲ 7 ከዋክብቲ ዝሓዘ ኣብ ትሕቲ ስልጣኑ ከም ዝኾኑ መሊሱ ከረጋግፀሎም ይደሊ ብዙሕ ግዜ መከራ ክንሓልፍ ከለና ብስደት ክንሓልፍ ከለና ብብዙሕ ነገር ክንፍተን ከለና እቶም ማሕበር ብብዙሕ መከራ እዮም ዝሓልፉ ነይሮም ዛትዋይ ብጎይታ ብፅንዓት ሓይሉ እንታይ ግበሩ ኢልዎም ኣሎ ክፅሕፈሎም ከሎ ጳውሎስ በርትዑ ኢልዎም ኣሎ ሰንተር ናይ ኣምልኾ ቦታ ዝነበረ እዩ ስለዚ ብብዙሕ መከራ ይሓልፉ ስለ ዝነበሩ ከም በዓል ደሜጥሮስ ዝበሃሉ እውን ይትስእዎም ከምኡ እውን ስደት ይቕፅል ስለ ዝነበረ ጎይታ ኢየሱስ ክርስቶስ ፈሪሆም ስለ ዝነበሩ ኣብ ትሕቲ ስልጣኑ ከም ዝኾኑ እንታይ ክገብሮም ከሎ ከረጋግፀሎም ከሎ ኢና ንሪኦ ኣጆኹም ኣነ እውን ኣለኹ ኣብ ኢደይ ኢኹም ካብ ኢደይ ወላ ሓንቲ ወል ማንም ሰብ ክገብረኩም ዝኽእል የለን ክምንዝዕ ዝኽእል የለን
እንዳበለ ኣብ ትሕቲ ስልጣኑ ከም ዝኾኑ መሊሱ እንታኽገብረሎም ከሎ ከረጋግጸሉ ከሎ ብኢዱ ሒዙ ክመርሖም ክሕልዎም ጎደሎም ኩሉ ክመልእ ዝጸንሐ ጎይታ ምዃኑ መሊሱ ይነግሮም ኣሎ ዳዊት ክዝምር ከሎ እንታይ ኢሉ ነፍሰይ እንታይ ትግበርኒ ኢሉ ኣሎ ኣይተጨንቕኒ ሓደ ግዜ ጸላእ ብብዙሕ ነገር ከጽበልና ከሎ ንቅድሚት ኣይኮንናን ክንሓስብ ዘለና እግዚአብሔር አምላክ ኣብ ሕሉፍ ዘመንና ዘሳገረና ነገር ተመሊስና ንዑ ንዘክሮ እቲ ትማል ዘሳገረና ጎይታ እቲ ትማል ዝተሸከመና ጎይታ እቲ ካብ ኣናብስ ካብ ጥልቅ ዘውፃና ጎይታ ኣይቅየርኒዩ ሕጁን ምሳና እዩ ኣይልወጥን እዩ ስለዚ ኮሚና ክንሓስብ ዘለና ስለዚ ይመርሖም ነይሩ የኣልዮም ነይሩ የኣልዮም ስለዝነበረ ከዓ መሊሱ ምስኦም ከም ዘሎ ከዓ እንታኽገብረሎም ደልዩ ከረጋግጸሎም ደልዩ ብዙሕ ግዜ እግዚአብሔር አምላክ መጽዩ ኣነ ምሳኻ የተይልና ብዙሕ ኣሜን ኣይንብልኒና ገለ ነገር ክገብር የተይልና ግን ክንግምጠል ገለ ዋላ ተገምጢልና ዘይንፈልጥ ክንግምጠል ገለ ቁርብ ይስተርፈና ጎይታ ምሳኻ የተልካ ደይልካ ወላ ሓደ ነገር ፔኔትሬት ገይሩ ክሓልፍ ዝኽእል የለን ሰማይን ምድርን ኩሉ እንታይ ዝገበረይ ዝፈጠረይ እሱ ምስተዛረበ ጥራይ ነገራት ክኸውን ዝኽእል እሱ ምሳኻ ኣለኹ ተይልካ ክትዓርፍ ጥራይ ዘለካ ህዳእ ተይልካ ክትሃድእ ጥራይ ዘለካ ስለዚ ብኢዱ ሒዙ ክመርሖምን ክሕልዎምን ጉድለቶም ኩሉ ክመልጥ ጸንሐ ጎይታ ሸውዓተ ቆወምቲ ቀንዴል ወርቂ ኣው እንታይ ዝገብር ዝነበረ ዝመላለስ ዋላ እኳ እንተ ዘይራእይዎ ንሱ ግን ኣብ ማእከሎም ይመላለስ ከም ዘሎ የመልክቶም ይነግሮም ኣሎ ብዙሕ ግዜ ሓደ ግዜ እንታይ ንኾን ኢና ነገራት ክብድብድ ክብል ከሎ ክጸልምተና ከሎ እግዚአብሔር ዘየለይ ዝመስለና እግዚአብሔር ዝረስዓና ዝሓደገና ዝመስለና እሱ ግን ኣይቅየርኒ እኮ እሱ ኣይልወጥኒ ንሕና ኢና ዳ ንቅየር ብዙሕ ግዜ እምበር ንሱ እንታይ ኣይገብርኒ ኣይቅየርኒ እሙን ኮይኑ ዝነብር ኢሉ ኣሎ ጳውሎስ ተኻሓድናዮ ርእሱ እንታይ ኣይገብርኒ እሱ ኣይክሕድኒ ስለዚ ኣብ ማእከሎም ይመላለስ ከም ዘሎ ይነግሮም ኣሎ ከዓ ኣብ ማእከል ብዙሕ ነገር እኳ ተሓልፍኩም ክረድኣኩም ክድግፈኩም ኣይልወጥኒ ኢሉ ኣው ብምልክት ክግለጸሎም ከሎ ኢና ንሪኦ እንተዘይተነሳሕካ ነቲ ቀዋሚ ቀንዴል ካብቲ ስፍሩ ከዝቡለ ብምባልካ የጠንቆም ከም ዝነበረ ቅብኣቶም ዘይቶም ኣካኣን ናብ ያሪኮ ኸዱ ከሎ እስራኤላውያን እንታይ ኢሉ እግዚአብሔር ኣብ ያሪኮ ትረኽብዎ ዘበለ ኩሉ ነገራት ንዓይ እንታይ ግበርኒ ኣምፁለ ኢሉ ብኢያሱ ገይሩ ነቲ ህዝቢ ተዛሪብዎ ነይሩ ኣካን ዝበሃል ግን ነቲ ንብረት እንታይ ከም ዝገበሮ ከም ዝተመነዮ ተመኒ እንታይ ከም ዝገበሮ ከም ዝወሰዶ ኢያሱ ኣብቲ ምዕራፍ 7 ኸይና ክንሪኦ ከለና ንዓይ ትበሃል ዓዲ ክወራ ምስ ደለየ እንታይ ገድሽና ቶም ዋላቶም ወተሃደራት እዮም ከም ኢሎሞ ንምንታይ ካልእ ወተሃደራት ተብዝሕ ትደክም ንስተወሰኑ ሰባት ኣይግበረና ለኣኸና እግዚአብሔር አምላክ ይሕሊፉ ይብና እዩ ኢሎም ናብ ትውግእ ምስ ከዱ ተሳዒሮም ጸላእቶም ቀጥቂጦም ክመልስዎም ከሎ ኢና ንሪኦም ኣብ ማእከሎም እንታይ ተረኺቡ ሓጢኣት ተረኺቡ ርክሰት ኣብ ዘሎ እግዚአብሔር ሙቭ ኣይገብርኒ ኣይንቀሳቐስኒ ባህሪ ይኮነን እግዚአብሔር እንታይ እዩ ቅዱስ እዩ ርክሰት ኣብ ዘሎ እንቀሳቐሱ ኢልና ክንሓስብ የብልናን ስለዚ ነቲ ቀንዴል እንታይ ክገብሩ ኢልዎም ከዝቡለ ኢልዎም እንተዘይተመሊስኩም ሓይሉኩም ኩሉ ነገርኩም ካባኹም እንታይ ክኸውን ክእለ ኢሉ ክጠንቆም ከሎ ኢና ንሪኦ ስለዚ ነቶም ማሕበር ክንእዶም ከሎ ኣብቲ ጥቕስ 2 ግብርኻን ፃዕርኻን ትዕግስትኻን ነቶም እኩያት ሰባት እውን ክትፀሮም ከም ዘይከኣልካ ነቶም ሃዋርያት ኢና ዝብሉ እሞ ዘይኮኑ ተዓዚብካዮምሲ ሓሰውቲ ኮይኖም ከም ዝረኸብካዮም ይፈልጥ ኣለኹ ትዕግስትኻ ኣለካ ስለ ስመ ኢልካ እንታይ ጌርካ ኣለኻ ተፃዊርካ ኣለኻ ኣይሰልከኻን ግናኸ ኣነ ነቲ ኣነ እውን ዝፀሎ ዘለኹ ግብርኒ ቀላውያን ንስኻ እንታይ ትገብሮ ኣለኻ ትፀሎ ኢኻ እሞ እዚ ግዳ ኣሎካ እዚ ግዳ ረኺበልካ ኣለኹ እንዳበለ ክነግሮም ከሎ ኢና ንሪኦ ሰናይ ግብሪ ዝነበሮም ማሕበር እዮም ነይሮም ንድኻታት እንታይ ዝገብሩ ዝረድኡ ዝድግፉ ንመበለታት ንዘኽታማት ወንጌል ዝዛረቡ ኣምላኽ ዝሃቦም በረኸት ሃብቲ ናብ መን ዘምፁ ዝነበሩ እዮም ናብ ጎይታ ዘምፁ ዝነበሩ ማሕበር እዮም ኣምላኽ ትፃዕሮም ትግብሮም ከም ዝረኣዮ ብዮሃንስ ገይሩ ይዛረብ ኣሎ ከም ተቀዲምና ዝበልና ኤቭሪቲንግ ንገብሮ ዘበለ ኩሉ ንሰርሖ ዘበለ ስራሕ ጎይታ ይስንዶ ይርዮ እዩ That's why ነታ ቲያትራ ማሕበር ክዛረብ ከሎ ዓስበ ያብ ኢደዩ ነፍሶ ከፍካ ከከም ግብሩ ኹበ ኢሉ ከከም ግብርኻ ከከም ታዝኸድካ ከከም ታዝነበርካ ከም አንታይ ግብረካ ይህበካ ማለት እዩ ሰዞም ማሕበር ዚኦም ክሪኦም ከሎ ግብሮም አካይዶም ሰናይ ንድኻታት ዝረድኡ ወንጌል ዝዛረቡ ወንጌል ዝወፁ ገንዘቦም ከዓ ናብ ጎይታ ዘምፁ ዝነበሩ ማሕበር እዮም ስለዚ ካብ ሰማይ ምስራዮም ግብርኻ ርአየ ኣለኹ ትነብሮ ዘለኻ ህይወት ርአየ ኣለኹ ተዓዚበ ኣለኹ እዚ ጽቡቕ እዚ ከዓ ረኺበልኩም ኣለኹ
كبلهم كلنا نريو أبتحت تسقط تسميمهم زقصلوا زنبروا أمنتيهم قويتا باولوس متصحفوا لهم دحري 38 عامت يوحنا تصحفوا لهم زلوا سدوا لهم زلوا دبدابي نخباب 4 عامت أب تسقطيهم نيرهم أب تاريخ كنا نريو كلنا بزحات سبات انتي قبروهم نيرهم يتنسقوهم نيرهم تزنبروا ختمك قليل كتما يكون نيرو نعملوا خو بوتا ينيرو بمدراو ነገር ዝስሕበካ ቦታ ይነሩ ኣውዩ ዳትስ ዋይ ጳውሎስ ክዛረብ ከሎ ብጎይታ ምጽራን ሓይሉን ክብርቱ ኣጽዋር ኣምላኽ ካንተ ክገብሩ ከም ዘለዎም ክለብሱ ከም ዘለዎም ኩሉ ለቢሶም ደው ክብሉ ከም ዘለዎም እንዳተጸመሙ ንጎይታ ከገልግልዎ ከም ዘለዎም ብመንፈስ ተደሪኾም ክጽልዩ ከም ዘለዎም ኣብቲ ምዕራፍ 6 ነጊሮም ኣሎ ኣብ ትሕቲ ጸቕጢ ተጸሚሞም ዝቕጽሉ ዝነበሩ ኣመንቲዮም ዳትስ ዋይ ጻዕሩኹምን ትዕግስቱኹምን ይሪኦ ኣለኹ ኢሉ ክዛረቦም ከሎ ንርኢ ሓደ ጊዜ ጳውሎስ ከም ኢሎም አሉ ንሰብ ቆሮንቶስ ብኩሉ ነገር ንጽቃጥ ኢሉ ትጽቃጥ ይጸበካ ትገብሮ ይጨንቀካ ዳ ጽባሕ እንታይ ከም ዝኾነ አይትፈልጥ ኒኻ አከምዝ ነገር ግን ጌጋ ውሳኔ ኸይትውስን አዚኻ ክጥንቀቕ ኣለካ ጸላይ ፕሬዠር ዘብዝሓልካ ካብቲ ናይ እግዚአብሔር መስመር ንኸውጻካ ኑ ነፍስ ወከፍና ኸሙ ይዝደሊ ብዝተፈላለየ ፕሬዠር ኣብ ህይወትና ይትሲ ካብታ ናይ እግዚአብሔር መንገዲ ካብታ ናይ እግዚአብሔር ፍቃድ ክንወጽ ይዝደለና ጎይታ ክሳዕ ዝመጽእ ግን ክንጽበዮ ኣለና ልክዕ ከም ናይ ኢዮብ ዓይነት ባህሪ ክንሕዝ ኣለና ኢዮብ እንታይ ኢሉ ዋላ እኳ ተቐተለኒ ካብዛ መንገዲ እዚኣ ኣይለኒ ኢሉ ኣብዚኣ ዳ መውት እምበር ካብዚኣ ስንታይ ይገብርኒ ኣይለኒ ኢሉ ስለዚ ኣብ ትሕቲ ጸቕጢ ተጸሚሞም ዝቕጽሉ ዝነበሩ ኣመንቲዮም ጳውሎስ ከሎ ንባዕሉ ዴሜጥሮስ ተስኡ እንዲ ካብቲ ከተማ ሰጉይጎሞ ንጳውሎስ ታሪክ ንዝክሮ ኢና ኣብቲ ጎራርያ ምዕራፍ 19 ብዙሓት ሰባት እዮም ተስኦም ክቐትልዎ እዮም ደልዮም ብድሕሪ እቶም ኣሕዋትና ምንታይ ከም ዝሰደድዎ ካብ ኤፌሶን ኣውፅኦም ናብ ካልእ ቦታ ክኸይድ ከም ዝነገርዎ ብድሕሩ ፀዊዑ ነቶም ኤጲስቆጶሳት እንዳበኸያው ከም ዝመኸሮም ከም ዝመዓዶም ኣብቲ ግብረ ሐዋርያት ምዕራፍ 19 ዝነግረና ጳውሎስ ናብ ጎይታ ምስከደ ብድሕሪ እውን ትጸቕጥ እንታ ክገብር ከሎ ኢና ንሪኦ ክቕጽል ከሎ ኢና ንሪኦ ግን ተዓጊሶም እንታ ክገብሩ ከለዉ ጠጠው ክብሉ ከለዉ እዮም ንልዕሊ 40 ዓመታት እምንቲ ኮይና ዋጋ ብምኽፋል ተገልግል ዝነበረት ማሕበርያ ነይራ ዋጋ እንዳኸፈለት ንልዕሊ 40 ዓመት ኣገልጊላ ካልእ እውን እንታይ ነይርዎም ጥዑይ ትምህርቲ ሒዞም ዝነበሩ ማሕበር እዮም ጳውሎስ ኣብ ተሰሎንቄ ኣብ ግብረ ሐዋርያት ምዕራፍ 17 ሰለስተ ሰሙን ይገይሩ ሰለስተ ሰሙን ምጸንሐብቲ ማሕበር ዘገርም ቃል ይኻውትር ኣይሁዳውያን ክፉኣት ሰባት ደልዮም ንጳውሎስ እንታ ክገብርዎ ከለዉ ከሳድድዎ ከለዉ ኢና ንሪኦ ኣብኣ ሰለስተ ሰሙን ገይሩ ብድሕሪ ናብ ምንታይ ከይዱ ናብ ጴርያ ከይዱ ኣብ ጴርያ ምስ መፀ እቶም ሰብ ጴርያ ወንጌል ምስ ነገሮም እዚ ትብሎ ዘለኻ እንድሕር ሓቂ እንተኮይኑ መርሚርና ክንሪኦ ኢና ኢሎም ምስ ፈተሽዎ ምስ ቃል ኣምላኽ ስለ ዝተሰማምዐ ንጳውሎስ እንታ ክገብርዎ ከለዉ ክቕበልዎ ከለዉ ኢና ንሪኦም ስለዚ ጥዑይ ትምህርቲ ሒዞም ዝነበሩ ማሕበር እዮም ኣብ ቃል ኣምላኽ ስቲክ ዝገበሩ ንቃል ኣምላኽ እትፈልጥ ዝነበረት ማሕበርያ ነይራ ጳውሎስ እንታይ ኢልዎም ነይሩ ኣብ ግብረ ሐዋርያት 28:31 ስለዚ ንርእስኹምን ነታ ብገዛእ ዶሙ ዘጥርያ ማሕበርን ጎይታን እንታይ ክትገብሩ ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ኣው እንታይ ገይሩኩም ኣሎ እሾመኩም ኩሉ መጓሰ እንታይ ግበሩ ሓልው ኣነስ ምስ ኣግለስኩ ነቲ መጓሰ ዘይንሕፉ እኩያት ተኻሉ ከም ዝትንስኡ እፈልጥ ኣለኹ ኣጋጢሞም ኣሎ ሕጂ ሐዋርያት ኢና ዝብሉ ግን ሐዋርያት ዘይኮኑ ናብቲ ማሕበር ክገብሩ ጀሚሮም ከኣትዉ ጀሚሮም ንሳቶም ግን ዲስተርን ገብሩ ጀሚሮም ከለልዩ ጀሚሮም ንደቂ መዛሙርቱ ደድሕሪኦም ምእንቲ ክስዕቡ ቄናን ነገር ዝምህሩ ካባኻትኩም ክትንሱ እዮም ስለዚ 3 ዓመት ሙሉእ ለይትን መዓልትን ብንብዓት ነፍሲ ወከፍኩም ምምዓት ከም ዘየብከርኩ እናዘከርኩኹም እንታይ ግበሩ ኢልዎም ኣሎ ንቑሑ ኢልዎም ኣሎ ካልእ ነገራት ከም ዝመጽእ ኦሬዳ ኣጠንቂቕዎም ኣሎ ድሕሪ 30 ገለን ዓመት ናይ ሓሶት ሐዋርያት ናብዚ ማሕበርታ ክገብሩ ከለዉ ክመፁ ከለዉ ኢና ንሪኦ ንሳቶም ግን እንታይ ገይሮም ነይሮም ጥዑይ ትምህርቲ ሒዞም ነይሮም ምእላይን እትፈልጥ ማሕበርያ ነይራ ስሕተት ዝኾነ ዘይመጽሓፍ ቅዱሳዊ ዝኾነ ትምህርቲ ብደገ ሒዙ ዝመጽእ እተላሊ ማሕበርያ ነይራ በቲ ጋሻ ትምህርቲ እትውሰድ ብቐሊሉ እትጽሎ ማሕበር ኣይኮነትን ነይራ ስለዚ ጎይታ ኢየሱስ ክርስቶስ እውን ንዓና ከምኡ እዩ ዝደልየና ጳውሎስ ናብ ፊሊፒ ምስ ከደ ከምኡ እንድያ ጌራታ ጠንቋሊት እኮ ግን ኣገልገልቲ ልዑል ኣምላኽ እዮም እንዳበለት ትክክል ዝኾነ ቃል ክትዛረብ ኮላ ጳውሎስ ግን ነቲ ብድሕሪ ዘሎ መንፈስ እንታ ክገብር ከሎ ከላልዮ ክግስጾ ከሎ ኢና እንሪ ርእስና ንእምሮና ልብና እንዳሓዝና እግዚአብሔር ኣምላኽ ምልላይ ክበና እቲ ዘመን ክፉ እዩ እንዳኸፈየ ኢኻ ክኸይድ እንዳወሰኸ ኢኻ ክኸይድ እግዚአብሔር ነገራት ከነላሊ ካብ መስመር ከይንወፅእ ንርእስና ስሒትና ንሰባት እንታይ ከይንገብር ከይነስሕት ንትምህርትኻ ንርእስኻ እንታይ ግበር ኢልዎ ኣሎ ጳውሎስ ንጢሞቴዎስ ተጠንቀቕ ኢልዎ ኣሎ ስለዛ ማሕበር እዚኣ ምእላይን እትፈልጥ ማሕበር እያ ኣብ ቤት ኣምላኽ 3 ሰባት ስለ ዘለዉ ሳይክል ኣለዉ ብእምሮ ኩሉ ነገራት ዝመርሕዎ ኣለዉ
ካርናል አለው በስጋ ነገራት ዝምራህ አለው እንደገና በመንፈስ ድምር ነግዚአብሔር ነገር ከዓ በትክክል ዝገብራለሁ ስለዚህ ከም ስለዝኾነ ናይ ምልላይ ኃይሊ ክበና አምላኽ ምስቃሉ ግዜ ክንወስድ ናይ ኩላትና ሓላፍነት እዩ ነቶም ሐዋርያት ሐሰውት ኮይኖም ምስረኸብዎም ኣብ ቤተ ክርስቲያን ከይዓዩ ዝኽልክሉ ዝነበሩ ማሕበር እዮም ይኽልክሉ ነይሮም ኣብ ቲያትራ ንኢዛቤል እንዳረኣይዋ ከለው ስሕተት እንዳመሃረት ነቢቴ እንዳበለት መልእኽቲ እንዳምፀት ብዙሕ ነገር ክትገብር ኮላ ክግስጽዋ ከለው ኣይትርእን ኢኻ እዚኣቶም ግን ሐሰውት ኮይኖም ምስረኸብዎም መሰላለይዎም እንታይ ክገብርዎም ከለዮም ካብቲ ማሕበር ከውፅዎም ከለው ምሶም ሕብረት ሰዓታቶም ሕብረት ኣይንገብርኒና ክብሉ ከለው ኢና ንሪኦም መጽሓፍ ቅዱስ ምስከልት እዞም መጽሓፍ ቅዱስ ዝመስል ግን ስሕተት ዝኾነ ነገር ምስኮም ዓይነት ነገራት ከይንሓብር ኣው ከይንርከብ ምሶም ከይንበልዕ መጽሓፍ ቅዱስ ነጊርና ኣሎ እንጥንቀቕ ኣለና ማለት እዩ ስለዚ ንሳቶም ዝነገር ዝኣላልዮም ነቶም ዘላለይዎም ካብቲ ማሕበር ተኽገብርዎም ከለው ከኣልይዎም ከለው ኢና ንሪኦም ካብ እግዚአብሔር ተላኢኾም ንዝመፁ ዝብልዎ ዝዛረብዎን መንፈስ ክንምርምር ብተደጋጋሚ መጽሓፍ ቅዱስ ይነግረና እዩ ኣብ ዮሐንስ እስከ ንርአዮ ተቃል ቀዳማ ዮሐንስ ምዕራፍ 4 ንርአዮ ዮሐንስ ነዚ መልእኽቲ ዝጽሕፎ ኖስቲክ ዝበሃሉ ናይ ሓሶት መምሃራን ስለ ዝነበሩ ጎይታ ኢየሱስ ክርስቶስ ብስጋ ኣይተገለጸን ኢሎም ዝኣምኑ ዝነበሩ ከልትስዮም ጎይታ ፈጣሪ ይኮነን መድሓኒ ኣይኮነን ኢሎም ዝኣምኑ ዝነበሩ ሰባት ኣብ ትሽዑ ግዜ ተስዮም ስለ ዝነበሩ ዮሐንስ ታይ ዝገብር ዘሎ ነዚ መልእኽቲ ዝጽሕፍ ዘሎ ኣቱም ፍቁራቴ ብዙሓት ነቢያት ሓሶት ናብ ዓለም ወፅዮም ኣለዎ እሞ እቶም መናፍስቲ ካብ ኣምላኽ እንተ ኮይኖም እንታይ ግበሩ መርምሩ እምበር ንመንፈስ ዘበለ ኩሉ እንታይ ኣይትግበርዎ ኣይትእመንዎ ንመንፈስ ኣምላኽ በዚኹም ትፈልጥዎ ኢየሱስ ክርስቶስ ብስጋ ከም ዝመፀ ዝእመን ዘበለ ኩሉ መንፈስ ካብ ኣምላኽ እዩ ኢየሱስ ክርስቶስ ብስጋ ከም ዝመፀ ዘይእመን ዘበለ ኩሉ መንፈስ ድማ ካብ ኣምላኽ ኣይኮነን እዚ ከዓ ከም ዝመፅእ ሰሚዕኩም ዘለኹም ናይ ፀረ ክርስቶስ መንፈስ እዩ ሕጂ ወንድሮ እንታይ ይገብራሎ ኣብ ዓለም ይሰርሓሎ ኣቱም ደቄ ንስኻትኩም ካብ ኣምላኽ ኢኹም ካብቲ ኣብ ዓለም ዘሎስ እቲ ኣባኻትኩም ዘሎ ዝዓቢ ስለ ዝኾነ ንስኻትኩም እንታይ ጌርኩም ኢኹም ሲዒርኩሞም ኢኹም ስለዚ ዮሐንስ እንታይ ዝብ ዘሎ ኩሉ ዝመፅእ ዘበለ መንፈስ ክምርመር ኣለዎ ብጌጋ እንታይ ክገብር ይኽእል እዩ ተሓዊሱ ከኣቱ ስለ ዝኽእል ክትምርምሩ ኣለኩም ክብሎም ከሎ ኢና ንሪኦ በቲ ሓደ ወገን እግዚኣብሔር ዝዛረቦም ኣለዉ ገለገለ ከዓ እንታይ ትርእኻ ሕጂ ብነቢያት ይስንብዱ እሞ ነቢያት የለውን ኢሎም እንታይ ክገብሩ ከሎ ንነቢያት ከሳድዱ ከለዎ ኢኻ ትርኢ መጽሓፍ ቅዱስ ነቢያት እንታይ ከም ዝገብር ከም ዘተንስ እግዚአብሔር ነጊርና ኣሎ ብነቢያት ከም ዝዛረብ ነጊርና ኣሎ ግን ክንምርምር ናይ ኩላትና ሓላፍነት እዩ ስቲል እግዚአብሔር እንታይ ይገብር እዩ ይዛረብ እዩ በቲ ሓደ ወገን እውን ከም ሰይጣን መልአኽ ብርሃን ተመሲሉ ዘስሕት ካብ ሰይጣን ንምስሓት ክኸውን ይኽእል እዩ ጳውሎስ ንሰብ ቆሮንጦስ ታይልዎም ኣሎ ኣብቲ ካልኣይ ቆሮንጦስ ምዕራፍ 11 ሰይጣን ንባዕሉ መልአኽ ብርሃን ከም ዘምስል ኣገልገልቱ ንባዕሎም ከምኡ ምዃኖም ኣብ መወዳእታ ጥፍኣት ከም ዝኾነ ኣብ ህይወቶም ንሰብ ቆሮንጦስ እንታይ ገይሩሎም ኣሎ ገሊጹሎም ኣሎ ካብ እግዚአብሔር ዲ ወይስ ካብ ሰይጣን ንምፍላጥ ዘኽእለና ክልተ ዓበይቲ ባህርያት ኣብቲ ሰብ ክንሪኦ ዘለና ነገራት ኣሎ ሓደ ሰብ እግዚአብሔር ተዛሪብኒ ክብል ተፈቲኑ ክንዕዘቦ ዘለና ኣብቲ ሰብ ክልተ ነገራት ንርኢ ኣብ ነፍሲ ወከፍ ኣገልጋሊ ክንሪኦ ዘለና ክልተ ነገራት ክንዕዘብ ኣለና እቲ ሓደ እንታይ ምስ ጎይታ ዘለዎ ሕብረት ከመይ እዩ ምስ ረኣናዮ ነቲ ሰብ ምስ ጎይታ ዘለዎ ርክብ ሕብረት ከመይ ኢልና ክንሪኦ ናይ ኩላትና ሓላፍነት እዩ እግዚአብሔር ዝተንከፎ ሰብ ምስ እግዚአብሔር ጽቡቕ ሕብረት ዘለዎ ሰብ እንታይ ክኸውን ኣይክእልኒ እዩ ከበላሹ ኣይክእልኒ እዩ ርእሱ ክሰብኽ ኣይክእልኒ እዩ ፍጹም ኣምላኽ ምዃኑ ኣሚኑ ከምኡውን ዝገብሮ ዘበለ ኩሉ ኸ ንጎይታ ክሐጉስ ዲ ዝፅዕር ሰብ ርእሱ ዲ ከርኢ ዝፍትን ርእሱ ዲ ክሸይም ዝደሊ ንጎይታ ዲ ከርእዮ ዝደሊ ጎይታ ኢየሱስ ክርስቶስ ህይወቱ ዝሃበ ዝሞተ ርእስና ክንሰብከሉ ኢሉ ይኮነን ሞይቱ ጳውሎስ ክዛረብ ከሎ ንሰብ ቆሮንጦስ ጎይታ ኢየሱስ ክርስቶስ ከም ጎይታና ንሕና ከም ጉዛኣትኩም ርእስና ይኮንና ንሰብኽ ንክርስቶስ ኢና ንሰብኽ ገለገለ ሰባት ንቓል ኣምላኽ ይሓውስዎ ነይሮም ርእሶም ሰብኩ ነይሮም
ስለዚህ ነሰብ ዝንሪኦ ኮለና ክጎይ ኮሎ ከገልግል ኮሎ ክጽዕር ኮሎ ንመኒ ዝጎይ ዘሎ ንመኒ ዝጽዕር ዘሎ ክንፍትሾ ንመኒ ክሕጉስ ዝደሊ ዘሎ ክንሪኦን ክንፍትሾን ሓላፍነትና እዩ ብቃልን ብግብርን ንጎይታ ይኽብር ድዩ ኣብ ማቴዎስ ምዕራፍ 7 እንታይ ኢልና ኣሎ ታናብ ጥፋት ትወስድ ደገር ይሕብ ይልዋ ኣሎምሽ ብዙሓት ባእ ክኸድዮም በታ ፀባብ ክንኣቱ ከም ዘለና ነጊርና ኣሎ ናይ ኣባጊዕ ተኾላ ናይ ኣባጊዕ ክዳን ተኸዲኖም ተኳሉ ኮይኖም ከም ዝኣቱ ነጊርና ኣሎ ጎይታ ኦሬዲ ቅድሚ 2600 ዓመት ተዛሪቡሎ ነጊሩሎ አሁን እንታይ ኢልና ኣሎ ብፍሬኦም ከተላልይዎም ኢኹም ኢልና ኣሎ ብፍሬኻ ተላልዮ ስለ ዝተነበየ ይኮነን ስለ ዝኣወጀ ይኮነን ስለ ርኤ ዝበለ ይኮነን ብፍረ ቸክ ክትገብሮ ከም ዘለካ ኣብ ማቴዎስ ምዕራፍ 7 ነጊርና ኣሎ ተላልዮ ግዜ ተወሲድካ ክግለጸልካ ክራኣየካ ጅምር ካልኣይ ሰብዚ ከም በዓል ክብሪ ሓደ ካብቲ ህዝቢ ኣምላኽ ኣገልገልታ ኣምላኽ ካብቲ ዝሽገርዎ ዘለዎ ሓደ ክብሪ ርእስኻ ምርኣይ ርእስኻ ምስባኽ ስልጣን ኣውቶሪቲ ሃንገር ንስልጣን ዘለካ ጽሚ ገንዘብ ሱር ኩሉ ክፋኣት ምዃኑ ነጊርና ኣሎ ኣብዚ ሕጂ ንሪኦ ዘለና ዘመን ዘይት እንዳሸጥካ ጨርቅ እንዳሸጥካ ነገራት እንዳገበርካ ንገንዘብ ብኡ ረብሓ እንዳረኸብካ ትኸደሉ ህይወት ብከምዚ ዓይነት ነገራት ቸክ ክንገብሮም ከም ዘለና እዩ መጽሓፍ ቅዱስ ዝምህረና ከምዚ ዝኣመሰሉ ናይ ግሊ ጥቕምታት ክረክብ ኢሉ ዱ ዝምህርን ዝሰብኽን ወይስ ዝመርሕን ዘሎ ምዕዛብ የለካ ንምንታይ ዘገልግል ዘሎ ሰብዚ ንምንታይ ዝጎይ ዘሎ ክትሪኦ ክትዕዘቦ ናይ ነፍሲ ወከፍና ሓላፍነት እዩ ናብቲ ጉንዲ ወይኒ ክንጠብቕ ናብ ጎይታ ክንጽጋዕ የዕንትና ተኸፊቱ ንነፍሲ ወከፍ ሰብ ክንርኢ ናይ ኩላትና ሓላፍነት እዩ ካብዚ ወፂኹም ኣብ ካልእ ቦታ ክትከዱ ከለኹም ኣበይ ከም ትውዕሉ ክንፈልጥ ኣይንክእልን ኢና ምስ መን ትራኸቡ ክንፈልጥ ኣይንክእልን ኢና ምስ መን ትራኸቡ ግን ንስኻትኩም ባዕልኹም ኢኹም ትጥንቀቑ ባዕልኹም ኢኹም ርእስኹም ትሕሉ መጽሓፍ ቅዱስ ንውሓት ክንከውን ከም ዘለና ክንጥንቀቕ ከም ዘለና ነጊርና ኣሎ ሰብ ኣብቲ መወዳእታ ዘመን ፈታዊ ርእሱ ፈታዊ ገንዘብ ተጀሃሪ ካብና ኣምላኽ ንርእሱ ተደላ ከም ዝደሊ ኣብ ካልኣይ ጢሞቴዎስ ምዕራፍ 3 ተቐሚጡ ኣሎ ሰብ ኣብቲ መወዳእታ ዘመን እንታይ ከም ዝኸውን ከምኡ ዓይነት ህይወት ከይንነብር ንሕና ክንጥንቀቕ ኣለና ክንጸልል ኣለና እግዚኣብሔር መታን ክረድኣና ኒቀላውያን ብስጋን ብዝሙትን ንጣዖት ዝተሰውአ ብምብላዕ ናይ ቀደም ግብሮምን ኣካይዶምን ዘይገደፉ ነቲ ናይ ኒቀላውያን ትምህርቲ ግን እንታይ ዝገበሩ ኣላልዮም ካብኡ እንታይ ዝገበሩ ማሕበር እዮም ነይሮም ዝሃደሙ እዮም ነይሮም ሕጂ ብዙሕ ግዜ ትሰምዖ እንታይ ኦፍ ኮርስ በቀዳይ ዋላ ንዘራረብ ነና ድሒና ማለት ምድሓንካ ብሓንሳ ይጠፍእ ማለት ኣይኮነን ብቐሊሉ ትብላዕ ማለት ኣይኮነን ብቐሊሉ ንድሕሪ ትምለስ ማለት ኣይኮነን ግን ሰይጣን ቀስ ብቐስ ናብ ምንታይ ክመልሰካ ኽእል እዩ ናብቲ ዝነበርካዮ ቀደም ህይወት ክመልሰካ ይኽእል እዩ ኒቀላውያን እንታይ ባህሪ ነይርዎም ይምንዝሩ ይሰኽሩ ይዓብዱ ኦሬዲ ድሒና ኢና ብስጋና ድሌትና ክንገብር ንኽእል ኢና ስጋና ክንምንዝረሉ ንኽእል ኢና ክንሰትየሉ ንኽእል ኢና እንዳበሉ እንታይ ይገብሩ ነይሮም ድሌቶም ይገብሩ ነይሮም ጳውሎስ ንሰብ ቆሮንጦስ ክዛረብ ከሎ ብዋጋ ተዓዲኩም ኢኹም ኣካላትኩም ምስ ኣመንዝራ ሓደ ክትገብርዎ ኣይፍቀደልኩም እዩ ጎይታ ኢየሱስ ክርስቶስ ዓዲጉኩም እዩ ነስጋኹም ከዓ እንታይ ክገብሮ እዩ ከተንሶ እዩ ኣብቲ ካልኣይ ቆሮንጦስ ምዕራፍ 7 ከም ኢሉ ኣሎ ፍርሃት ኣምላኽን ቅድስናን እንዳመልኣና ካብቲ ነፍስናን ስጋናን ዘርክስ ሓጢኣት ካብኡ እንታይ ንግበር ኢሉ ኣሎ ርእስና ንንጽህ ኢሉ ኣሎ ጎይታ ኢየሱስ ክርስቶስ ዝሞተልና ብክርስቶስ ቀዲስና ንክንቅደስ ይጸውዕና ንክንቅደስ ንክንፍለ ንክንእለሊ ዋጋ ከፊልልና ርኩስ ነገር ኣይትተንክፉ ተፈለይልዎም ኣሎ ኣምላኽኩም ክኾነኩም እየ ምስ ጸልማት ምስ ብርሃን ምስ ቢልያ ኣይትተሓወሱ ዋጋ ዝተኸፈለኩም ህይወተይ ዝሃብኩልኩም ክትፍለዩለይ ንዓዩ እንዳበለ እንታ ክገብር ከሎ ባሮቱ ገይሩ ክዛረብ ከሎ ጎይታ ኢና ንሪኦ ስለዚ ክንፍለ ይደልየልና ጎይታ ሰብ ቆሮንጦስ ኣብ ማእከሎም ምፍልላይ ነይሩ ሓደ ምስ ሰይተብኡ ደቂሱ ዝግስጽ ኣካል የለን ኣብ ምዕራፍ 6 ነንሕድሕዶም ይካሰሱ መሊሶም ናብ ኣፍሮዳይታ ዝበሃል ቤተ መቅደስ ከይዶም ምንዝሩ ብዛዕባ ድራር ጎይታ ጌጋ ዝኾነ ኣራዳዳ ብዛዕባ መንፈሳዊ ህበት ጌጋ ዝኾነ ኣራዳዳ ዝነበሮም ማሕበር እዮም ነይሮም ናብቲ ቀደም ዝነበሩ ህይወት ዝምለሱ ዝነበሩ ማሕበር እዮም ስለዚ እዞም ማሕበር እዚኦም ግን ነቲ ናይ ኒቀላውያን ትምህርቲ እንታይ ክገብርዎ ከለዉ ክቃወምዎ ከለዉ ኢና እንሪኦም ተክሳጽ ዝብል ዝመጽእ ሰሙን ክንሪኦ ኢና ክንጽሊ ኢና
እስኪ ኣሕዋተይ ምልላይ ክበና እግዚኣብሔር ምልላይ ክበና ኣምላኽ በቲ ሳይኪ ዝኾነ በቲ ነፍሳዊ በቲ ሓሳባትና በእምሮና ክንንቀሳቀስ ኣይደልየናን of course ኣእምሮ የድልን ይኮንኩን ግደ ኣእምሮ የድልን ይኮንኩን ዝብል ዘለኹ ግን ኣምላኽ ብመንፈስ ክንሰምዖ ይደልየና የዕንትና ተኸፊቱ መደቡን ፍቃዱን ክንፈልጥ ይደልየና ጸላኢ ናብ ዘዳልዎ መፈንጠራ ኸይንኣቱ እግዚአብሔር ምልላይ ክበና